ኣባላት ተኸታታሊት ፊልም ማጨሎ ኣብ ውሽጢ ሃገርን ወጻእን ንዝርከብ ህዝቢ ኤርትራን ዘይክማህ ጅግና ሓይልታት ምክልኻሉን እንቋዕ ናብ ዓመተ 2022 ብሰላምን ፍቕርን ኣብጽሓና እናበሉ ርሑስ ሓድሽ ዓመትን በዓል ልደትን ተመንዮም። ድሮ ሓድሽ ዓመት ኣብ ቦታ ጽንዓትን ጅግንነትን ምስ ኣባላት ማጨሎ ሓቢርና ነምሲ። ክቡራት ኣባላት ማጨሎ፣ ክቡራትን ጀጋኑን ፈጸምቲ ከቢድ ታሪኽን ጀጋኑና ምሳና ዘለኹምን፣ ፈለማ ርሑስ ሓድሽ ዓመት፣ ርሑስ በዓል ልደት። ንሕና ውሑዳት ካብቶም ዕድለኛታት ኮይንና፣ መቐጸልታ ናይቲ ኣብ ዝተፈላለዩ እዋናት ዘካየድናዮ ታሪኻውን ልምዓታውን ቦታታት ዝገበርናዮ ዑደት፣ ሎሚ ኣብዚ ታሪኽ ጅግንነት፣ ኣብዚ ቦታ ጽንዓትን ቦታ መትከልን ምስ ሰማእታትና ክንውዕልን ታሪኾም ክንሰንቕን ውዕሎኦም ፈጸምቲ ታሪኽ ክንገረናን ምብቃዕና ኣዚና ውሑዳት ካብቶም ነዚ ቦታ እዚ ክርእይዎ ዝግብኦም ውሑዳት ዕድለኛታት ኢና። ስለዚ ናይ ሎም ምሸት ምስዮትና ዕላል ምስ ሰማእታትና እዩ ክኸውን። ዕላል ምስቶም ምእንታና ህላዊኦም ዝመጠውልና፣ ሃገር ንኸቑሙ፣ ህዝቢ ንኽርህዎ ቀጻልነቶም ዝወፈዩ፣ ዘይትትካእ ህይወቶም ዘበርከቱ እዩ እሞ፣ ኩላትና ብዕምቆት ምስ ሰማእታትና ከነምሲ ኢና። መድረኽ ንኣላይ መድረኽ ስዒድ ኣንዋር ክህቦ እየ። የቐንየለይ። ሕራይ፣ ካብዚ ቀጺልና ሕጂ መደብ፣ ሰለስተ ዓይነት መደብ ኣለና ማለት እዩ። ብዛዕባ ናይ ዝኽሪ ዝወዓልናዮ ትብል ሓንቲ ኣላ፣ ጦብላሕታ ትብል ኣላትና መደብ። ካልኣይቲ ብዛዕባ ኣባላት መጨሎ ኮይኖም ዓበይቲ መምሃራንናን ተጋደልቲ ምሳና ዝሰርሑ ኣብዛ ፊልምታት ዘለዉ ኸዓ ሃገራት ዝኽሪ ዝህቡና ሰባት ኣዳሊና ኣለና። ኣብኡ ኸዓ ክልተ ድምፃውያን ምሳና ስለ ዘለዉ ብበዓል ኢሰጋ ኸዓ ናይ ምስትምቓር ዜማታት ከዓ ክህልወና እዩ ማለት እዩ። ተሃንዳዲ ሓይሊ መን ከማይ በሃሊ፣ ህዝብታት ጨቢጡ ንዓና ኻሊ። ፈጺሙ ደይሓይሽ ኣታ ካብ ፈረስ ካብ በቕሊ። ኢደይ ዝወዓላ እየ ዓደ። ፈንጂ እውን ኣላ ናብኡ ተተኺላ፣ ኣብ ዝኾነ ስፍራ ናብ ዝኾነ ቦታ፣ ንስራሕ ድልውቲ የብላን መሰታ። ዕጅብ ከይበላ ናይ ቁሪ ዘዛዕታ፣ ዋጋ ከይሃበቶ ናይ ሬሳታት ሽታ፣ ስርሓ ትቕጽል የብላን መሰታ። ደርጊ ዘብከየቶ ተሓቢኡ ባይታ፣ ነምሓራ ዘጥፋኣቶ ኩዒታ ናብ ባይታ። ታንክታት ወዲኣተን ታሪኻዊ ዛንታ። ላሉ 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 ላሉ፣ ላሉ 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 ላሉ፣ ላሉ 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 ላሉ። ዝኸስከሰ ደሙ ብጻይና ዝፈሰሰ ደሙ፣ ኣታ ወዲ ህልው እዩ ደይርሳዕ ስሙ። መቓብር ሰፊሩባ ግቡኡ ፈጺሙ። ኩሉ ጉድጓድ ኣትዩ ኩሉ ሰውነቱ፣ ክቡር ስጋ ፍልሖ ኮይኖም መናጽፍቱ። እምኒ ጸቒጥናባ ክዳኑ የዒንቱ፣ ከም ኣሕዋት ብጾቱ። እላሉ፣ ላሉ፣ ላሉ፣ እላ። ላሉ፣ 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 ዬ። ላሉ፣ ላሉ፣ ላሉ። ላሉ፣ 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 ላሉ። ላሉ፣ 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 ላሉ። ላሉ፣ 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 ላሉ። Nice, nice. Thank you. ነቲ ዝተሓልፈ ጅግንነት፣ ቆራጽነት፣ ደም ዝተኻዕወሉ፣ ኣዕጽምቲ ዝተኸስከሰሉ ንዑ እንዳስተማቐርና ኢና መጺና። እዚ እንታይ ደርእየካ? እቲ ቅድሚ ሕጂ ብታሪኽ ጥራይ ንፈልጦ ዝነበርና ዕድለኛታት ኮይና ኸኣ ንሕና ምስዞም ብጾተይ ኣባላት ተኸታታሊት ፊልም ማጨሎ ምስቶም ቅድሚ ናጽነት ኣብ ዒስራታት ደይመልእ ተዋጊእኹም ዘዋጋእኹም ምሳኹም ኮይና ነዚ ከነዘንትው ምብቃዕና ዕድለኛታት ኢና እሞ ክብርን ሞጎስን ከኣ ንዓኹም ይኹን። ዋላ ሰብ ውዕሉ ከዘንትዉ ከለዉ ንኣብነት ኣብ ኣስመራስ ኣብ ሓንቲ ኣዳራሽ ነዞም ኣባላት ተኸታታሊት ፊልም ማጨሎ እዚ ዛንታ እንተተዕልሉና ከም ሰብ ምሰማዕናዮ፣ ግን ክንኣምንን ደይክንኣምንን ኣብ ምልክት ሕቶ ምኣተወ። ንሱ ኸኣ እንታይ እዩ? ምርኣይ ምእማን እዩ ዝብልካ ብግብሪ ኣብዚኣ መጺእና ተዓዚብናዮ። ዓንተይ ቋንቁ እንታይ ይብል ነይሩ? ቃለ መጠይቕ ከግብሩና ከይሉ ራጽ ጀረብረብ እዩ ድብለና ነይሩ። ኣብዚ ግን ከመይ ገፊሉኩም ኩልኹም ትዛረቡ ነይሩ። ኣብ ቤተ መዘክር ቤተ መዘክር ኣሎ። ኣብታ ናይ ቤተ መዘክር ምስ ኣተና ከኣኒ ገለ ካብተን ጽሑፋት ነስተማቕረን ኔርና። ሓንቲ ካብኣ ክብለኩም እየ ኣብዚኣ። መጥፊእና ዝበልዎስ መረወይና ዝገበርናዮ መጽመቕ ስዋ ኣብ ግዜ ሰውራ። እቲ ናይ ብሪምሪም እሱ ክትርእዮ እንከለኻስ ናይ ብሓቂ እያ እዚኣ መሲጣትና፣ ብዙሕ ተመስጦ ከዓ ኣሕዲርና ኢና። ሎማዓንቲ ብፍሉይ ተሓጒሰ፣ የቐንየለይ ክብል ይደሊ ብሽም ኩሉ ማሕበር ማጨሎ ማለት እዩ። ካብ ኩሉ ግንስ ከምዚ እቲ ክትብሎ ኣይትኽእልን ኢኻ። ሓንቲ ግን ኣብቲ ድገብረልና ነበረ ቋንቋ እንታይ ኢሉ፣ ዘርኣይ ዝበሃል ብጻይናስ በቃ ንስኹም ጽንሑ እሞ ኣነ በዚ ክሹፍ ገይረስ ቡምባ ሒዘ ክኸይድ እሞ ከምዚ ዓይነት ስርሒት ፈጺሙ መጺኡ። ሻሎ ኩሉ ሓደ ካብ ሓደ ኣይበላለጽን እዩ። ደይ መንነትና ሓበን እዩ ንዓና፣ ኩርዓትና እዩ። ኩሉ ግዜ ስፔሻሊ ኣርቲስት ሲ ኣብ ነብሲ ወከፍ ንኸዶ ባንዴራና ሒዝና ኢና ንኸይድ። ኣብ ኤርትራ ይኹን ካብ ኤርትራ ኣብ ንወጸሉ ግዜ ነቲ ዝነበረና ሃገራውነት ኩሉ ሃገራዊ እዩ ብዝማጨሎ ዘሎ። A to Z በቃ ድርዒ ኮይኑና። ኣነ መትከል ህዝባዊ ግንባር ኣዝዩ ደኸይፈኒ፣ ኣዝዩ በቃ። ሕጂ ኸኣ ብጣዕሚ ተሓጒሰ፣ thank you። በቃ ዕድሜኹም ኩልኹም ጀጋኑና ከም ናይ ማቱሳላ ዕድሜኹም የብዝሓዮ። Thank you። እሞ ከመይ ኣምሲና? ፈለማ ልዕሊ ኩሉ ነዚ ምርኣይና፣ ነዚ ንኽንረግጽ፣ ነዚ ዛንታ እዚ ክንርኢ ክንሰምዕ ምብቃዕና ንልዑል ፈጣሪ የመስግን። ቀጺለ ኣይንውሓኔ፣ ዳርጋ ሰሚር ሓወይ ቀዲምኒ ኩለን ዳርጋ ወዲእወን እየ ክብል። ነዘን ኩለን ዝበለን ግን ነዚ ኩሉ ክንሰምዖ ዝወዓልና፣ ካልእ እውን ብኻልእ ነስተማቕሮ ዝነበርና፣ ነዚ ጽንዓት ናይ ህዝቢ ኤርትራ፣ ነዚ ትእምርቲ ጽንዓት፣ ሃገራውነት፣ ትብዓት፣ ነዚ ኩሉ ዝምህዞ እዚ ክገብር ዘኽኣለ ሰብ ዝሰርሐ ህዝባዊ ግንባር ክበሃለና ዝወዓለ፣ እንተ እታ ሓንቲ ናይ መወዳእታ ኩሉ ግዜ እውን ዝብላ እየ። ኣብዚኣ ኸኣ፣ ኣብታ መድረኻ ኸኣ ክብላ ደስ ዝብለኒ፣ ህዝባዊ ግንባር፣ ውድብ ህዝባዊ ግንባር ምትሃታዊ እዩ። ንፋስ ብዝኾነ ተኣምር ከተንብቦ ዘይትኽእል ናቱ ፍልስፍና፣ ካበይ ናበይ፣ ድሕሪኡ ኸ ናበይ? እዚ ሲ ኣብ ዓለም ደየለ ተኣምር ኩሉ ከግብር ዝኸኣለ፣ ነተን ልዕሊ ሓያላን ክስዕር ዝኸኣለ፣ ንዝኾነ ተጻብኦ ከከም ሜልኡ ከምዚ ክገብር ዝኸኣለ እዚ ውድብ ህዝባዊ ግንባር ንዘለኣለም እምበር ጥራይ እያ ዝብል ሓጻር። ግን እዚኣ የብላን መግለጺ። ኩሉ እኮ ኢሎም እዮም፣ ግድን ግን ክብል ስለ ዘለኒ እዩ እምበር፣ ንሞትሲ ከም መሐከሊ ኢኹም ትሓስብዎ ነይርኩም። ኣነ ማራ እዩ ገሪሙኒ። ማለትሲ ከምኡ ኣይሓስብን እየ ነይረ ኣነ ንሞት ከም መሐከሊ። ከም ጅግንነት ኢኻ ትሓስቦ፣ ንስኹም ግን ከምዚ ከም በለጽ ትሓስብዎ ነይርኩም። እታ ብዓቢኡ ከኣ ኣብ በዓል ቋንቁ ንስለያ ኢሎም ዝኸዱላ ቦታ ከይተረድኦም ከኣ ናይ ጸላኢ ቦታ ኮይና ጸኒሓ ን12 ሰዓት መግቢ ከይበላዕኻ ቁሪ ኣሎ እሞ ተጨቢጥካ። ኣነስ ገጹ ይሪኦ ነይረ፣ ወላ ሓንቲ ክገልጾ ኣይክእልን እየ። ከምዚ ተጨቢጥና ገለ ኢና ኣሕሊፍናዮ ኢሉ። እሞ ሰዓት 6 ይኸዳ ነይረን፣ ኣይሓደራን፣ ግን ኣይፈለጡን። እቲ ከመይ ተሰሚዕዎ ክኸውን፣ ከመይ ነይሩ እቲ ኩነታት ገለ ኣብ ርእሰይ ተኣሽሙ ገብሮ ነይረስ፣ ዋእ፣ ምኸኣልናዮ ዶ ገለ እብል ነይረ። ብዓቢኡ እታ ሳልሰይቲ ከኣ ጦብላሕታ ዝፈጠረትለይ ከምዚ፣ ኣብ ናቶም ጉድጓድ ፍሑር ነይሮም፣ መቐበሪኦም ድኸውን። ማዕረ ክንደይ ንነብሶምሲ የሕሊፎም ይህብዋ ነይሮም። ኣነ ማራ እዩ ዝገርመኒ። ግን ብሓፈሻ ኣነ ተዛሪበ ኣይክእሎን እንደ ጀጋኑ ኢኹም። እንቋዕ ኣቦታትና ኮንኩም። ንስኹም ስለ ዝኾንኩም ኣቦታትና፣ እቶም ኣቦታትኩም ከዓ ጀጋኑ ስለ ዝነበሩ፣ ኤርትራዊ ኣብዚ ሕጂ ግዜ ዘይድገም ብራንድ እዩ። ካብዚ ቀጺልና ኸኣ ካብ ኣባላትና ማጨሎ ተጋደልትና ዘለውና ማለት እዩ፣ ቁሩብ ዝኽሪ ከካፍሉና ተኣምራት ዮሃንስ ናብ መድረኽ። ናይ ብሓቂ ከምዚ ኢልና ተኣኻኺብና ኣብ ጥዑም ዝኾነ ዛንታ፣ እቲ ዛንታ ንባዕሉ ብቕዓትን ክእለትን ናይ ኣዘናትዋ ተውህቦ ናይ ኣዘናትዋ ዘለዎ ሰብ ከዘንትወካ ከሎ፣ ዋላ ነቲ ዝወዓልካዮ እውን ከም ሓድሽ ገይሩ ስለ ዘቕርበልካ፣ ባህ ኢሉካ፣ ከም ሎሚ ኣእዛነይ ሰሚዐን ኣይፈልጣን። እቲ ዝወዓልናዮ ሎም መዓልቲ ናይ ብሓቂ ጥዑም መዓልቲ እዩ። እሞ ኸኣ ምስ ኣባላት ማጨሎ ከምዚ ዓይነት ሰብ ተኣኻኺብካ ብሓደ ኮይንካ ክትርኢ ክትሰምዕ በብታ ዓቕምኻ ተወሳኺታት ኣብ መንገድኻ እናኸድካ ዝሓለፈ እዋናት ንድሕሪት ተመሊስካ እናዘከርካ፣ በብውልቅሲ ክሳብ ቁጽርጽር ዝብለና እውን ዝኾንናሉ መዓልቲ እዩ ነይሩ። ሎም መዓልቲ ቀሊል መዓልቲ ኣይኮነን ናይ ብሓቂ። ምኽንያቱ እቲ ሕሉፍን እቲ ኣብዚ ደፊንካዮ ድኸድካን ሕድሩኸ ተቐቢለ እንታይ ኣበርኪተ እንታይ ገይረ ዘብለካን ነቲ ዝኽርታቱ ተመሊስካ ክትግምግም ከለኻ ቁሩብ ይስምዓካ እዩ። ቁሩብ ምስዚ ስነ ጥበባዊ ዕላላት ዝኸዳ ነናእሽቱ ዝኽርታት ኣላትና። ናትና ናይ ክፍለ ሰራዊትና ደራፊት ዝነበረት፣ ዳርጋ ኣብዚ ግንባርሲ ፍልጥቲ እያ፣ የለው ትበሃል ነይራ። ሕጂ ናይ ገጻት ኲናት እዩ ኮይኑ፣ እዘን ኣብዚ ነበራ ኣሃዱታትና ከኣኒ በዚ ሰሜናዊ ራእሲ ሳሕል ብበዓል ኣልጌን ጸላኢ ብኡ መጺኡ ካብዚ ተላዒለን ናብኡ ከይደን። ሕጂ እንዳ ከቢድ ብረት ነይሮም፣ እንድዒ ከም ዓቕሙ ናይቲ ኣሃዱታት ብዙሕ ኣይፈልጦን እየ፣ ግን እንተ ጋንታ ትኹን እንተ ሓይሊ ትኹን ኣብዚ ነይራ እያ። ወዲ ብርሂም ሕጂ ዓሊ ብርሂም ነታ ጉጅለ ባህሊ ተሰሪዑ፣ ተሰሪዑ ኢልና ተሰሪዕና፣ ኮብኪቡና ናብዛ ፊደል ፐ ንመጽእ። ክሳብ ሽዑ እውን ከምዚ ኣይገበረሉን ነብሱ። ገለ ኣሃዱታት ተጽበ ነይሩ፣ ግን ኣየርከባን። ወላ በሎ እተው ኢሉኒ። ሕጂ ኣብ ባህልኻ ኩሉ ግዜ ጥንቃቐ ኣለካ። ክትቕድም ጥራሕ እዩ ዘለካ። ንነዊሕ እዋን ከኣ ኣብቲ ባህሊ ስለ ትገብር፣ እቲ ጥንቃቐታት ብዙሕ ኣይትጥቀመሉን ኢኻ። ቀደምኩ ጥራሕ ኢኻ ትብል። መውጋእቲ ኮይኑ ማለት እዩ ናይታ ባህሊ። ካብኡ ንቦታና ተመሊስና። እንደገና በዚ ከኣኒ ጸላኢ መጺኡ ይበሃል። ከምዛ ሎሚ ዝረኣናዮ እቲ ድፋዓት ነንሕድሕዱ ዝተሓላሎ ድፋዓት እዩ። ንስኻ ኣብ ትሕቴኻ ኮሎ ጸላኢ፣ እቲ ዝሃርመልካ ግን ብጸጋምካ ዘሎ ወገን እዩ ዝሃርመልካ። ኦልሬዲ ኣብኡ ሓንሳብ ኣይጸንሑን። 10 ጋንታ ትኸውን እያ መቸም፣ እታ ኣሃዱ ዝመጸት ናይ 18 ክፍለ ጦር። ንሳ ወዲእና መስዩ ኣርክቡ ተባሂልና። ሕጂ ኣርክቡ ተባሂልና ዘብዘብ እናበልና ኮለና ናብቲ ወጋሕታ ገጹ ለስ ተባሂልና ከኣ ምንቅስቓስና ገዲፍና ኣብ ኣውጊሕናዮ መሬት። ሕጂ ንጉሆ ሓደ ሰብ ተወጊኡ ክወርድ ከሎ፣ እታ ማእከልነት ጋንታና ጓል ኣንስተይቲ እያ ነይራ። ንክልተ ደቂ ኣንስትዮ ደሓን ድኾና ንፉዓት እየን ዝበለተን፣ እታ ሓንቲ የለውያ፣ እታ ሓንቲ ከኣ ጓል ቀሺ ትበሃል። ሓንቲ ከኣ ኣባል እንዳ ቁጠባ ዝነበረት፣ ንሰለስቲኤን ንዕነ ነዚ ውጉእ ኣብቲ ሕክምና ኣብጺሕክን ብኡ ኣቢልክን ኣብ ቦታና ጽንሓና። እቲ ሓሳባ ንሳ ነዛ ብጸይቲ እዚኣ፣ እዛ ደራፊትን እታ ሓንቲ ጓል ቀሽን እዚአን ክዕቀባን ማለት እዩ። ምኽንያቱ እቲ ስነ ጥበብ ጽቡቕ ዝኾነ ተራ ስለ ዝነበረኒ። ሕጂ ኩሉ ግዜ ንገለ ሰብ ንጽቡቕ ድሌት ኢልካ ዝሓሰብካዮ ናብ ሕማቕ ዝቕየረሉ እዋን ንምግላጽ እዩ። እዚአን ውርድ ኢለን ኣብታ ጥዕምቲ ማይ ብጽሕ ምስ በላ፣ እቲ ደብዳብ ሙሉእ መዓልቲ ንበጃ ክሃርም ዝወዓለ፣ ሙሉእ መዓልቲ ንበጃ እዩ ክሃርም ውዒሉ። እዚአን ውርድ ምስ በላ፣ ኣብታ ጥዕምቲ ማይ ምስ በጽሓ፣ ሓንቲ ቡምባ ጥውይ ኢሉ እቲ ኣፈሙዙ ናብታ ጥዕምቲ ማይ ዘላታ ኣብኣ ሰዳ። ቢኤም እዩ ኸኣ። ነቲ ውግኡ ደሎ፣ ነዘን በዓል የለው ጓል ቀሸ ዘለዎ ኣብታ ማእከለን። ንኹሎም ኣብኣ ረፍቲትዎም። ሕጂ እታ ጥዕምቲ ማይ ሽማ የሎው ሪቨር ተባሂላ ብኣ ትቕጽል ነይራ። እቲ ኣባል ክፍለ ሰራዊት ብኡ እዩ ዝፈልጣን ማለት እዩ። ደይብና እተን ክፍልታት ኣብኣ ዝነበሩ ናብ ካልኦም ኣልጊሶሞም፣ ንሕና ተክእዎም ተባሂልና ተኪእና። ሕጂ ሓደ ወዲ ምሳይ ካልኣይ ነበረ፣ ውዑይ ነይሩ። ተላኢኹ ኣብታ እንዳ ናፓል ኣብኣታ ወረቐት ኣብጽሓያ ተባሂሉ፣ በታ ንየማን ጎልጎል ዘላ ብኣ ከየብል፣ በዛ ኣቋራጭ ክኸይድ ደልዩ። ኣታ ወዲ ግደፍ እንዶ ንዓ በዚኣ ብሰላም ካብጽሓያ እዛ ወረቐትካ ይብሎ። ኣታ እዚ መን ሸንኮለል ክብሎ እዩ? እልኪት በል ተሐሽካ። በዚኣ ተነቆይቱ ግን ደቐቕ ኢሉ ቁልጡፍ ከኣ እዩ። ሽው ኢሉ ከይዱ ኣብጺሕዋ። ተመሊሱ ከኣ ሽው ኢሉ ኣብቲ መንጎ መዕረፊ ጁባ ኣሎ። ኣብ ኣዕርፍ ኣቢሉ ናባይ ክመጽእ ከሎ ግን ኣብ ልዕለይ ሰብ ከም ዘሎ ርእይዎ። ድሓር ናባይ ምስ መጸ፣ ማሕታዎ ኣብ ልዕሌና ሰብ ወዲቑ ኣሎ ይብለኒ። ኣይትብል ኣታ። ወይ፣ ነዞም ዝሓለፉ ብጾት ሰቦም ከይተቖጻጸሩ ከይዶም። ዋላ ሓንቲ ዕድል የለን፣ ምኽንያቱ ቅልቅል ክትብል ኣይትኽእልን ኢኺ፣ ኮማንደር ልዕሊ ድፋዕ ክትወጽእ ግን ክመስየልና ነይርዎ። ምስ መሰየልና ነታ ጓል ኣንስተይቲ ኮይና ጸኒሓ ኣብቲ ድሕሪ ድፋዕ ኣውሪድና ሰንኩ ጌርና ኩዒትና ኩዒትና ምሉእ ምሸት ኣብኣ ደፊንናያ። ደሓር ግን ከም ዝሰማዕናዮ እታ ዝገደፍዋ ሰብ ተሓቢርዎም ጓል መንደቕ ገለ ትበሃል ናይቶም ቤት ትምህርቲ ሰውራ ገለመለ ዝነበሩ ክፍልታት ካብ ደጀን ዝመጹ እዮም ነይሮም። እቶም ሽዑ እታ ቦጦሎኒ ዝመጸት ማለት እዩ ተኣኻኺባ። ሕጂ ምስታ ሓደስቲ ምንባሮም እቲ ናይ ምቁጽጻር ዓቕሚ ኣብ ከምኡ ኸዓ ቁሩብ ዘልሓጥ ትብል ኢኻ። ወደሓንኩም፣ እዚአን ኣኽላኹም መስለኒ። ገደናና ሓደ፣ ልብና ሓደ፣ ወርዶ ሩባ ሓደ። ቁመቲና ምስ ተፈርደ፣ ህብናና ምስ ተጎደ። እንታይ እዩ ህዝበይ ናትካ ግደ? ብጸላኢ ክስላዕ፣ ዓቢ ብሓሰብ ክትርባሕ፣ መኣዲ ሰላም ክብላዕ። ተመዓራረ ተሰራዕ ተረይ ትገዳዳዕ። ተሻሞ ህዝበይ ብሓንሳብ ንናዕ። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊዱልና፣ ዋልታ ሓድነት ገቲርና፣ ዝወደቐ ንኽንተክል፣ ዝነቐጸ ንኽጠልል፣ ከይንኸውን ዓዲ ውዒል ብዘሕጉዝ ኣብዚ ታሪኻዊ ከቢድ ዋጋ ዝተኸፈሎ ቦታ ምህላውና ዕድለኛታት ኢና። ምኽንያቱ ከምዚ ክትሰምዖ ከለኻስ ኣብ በይንኻ ክትሓስቦ ከለኻ ሓቂ ድዩ ኢኻ ትብል። ቀሊል ነገር ኣይኮነን። እዚ ሕጂ ንሕና ነስተማቕሮ ዘለና ብርሃን፣ እዚ ብኽልተ እግርና ረጊጽናዮ ንኸይድ ዘለና መሬት፣ ሰማእታትና ልክዕ ከም ሽምዓ እንዳመኸኹ ንዓና ብርሃን ገዲፎምልና። ሰማእታትና ንዘለኣለም ይዘከሩ ብኽብሪ። ህዝባዊ ግንባር ንዘለኣለም ይንበር። የቐንየለይ። ሓንቲ ዝገረመትኒ ነገር እንታይ ነይራ? ብዛዕባ ናይ ዓጽሚ መለጋገብሲ፣ ብብሎን ይእሰር እዩ ዘዕጽምቲ በቲ ናቱ መተኣሰሪ። ከምኡስ ኣብ ሓደ ስዉእ ጸኒሓ። ኣንተ ሪኢኹማ ተኾንኩም ተዘኪርኩማ ማለት እዩ። ሕጂ ሰብ ብባህሪኡ ሲ መመኽነይ እዩ። እንታይ ኢሉ ምኽኒ ካብ ሓደ ነገር ንኽሃድም ንእሽተይ ምኽንያት ይደሊ። ኣብ ዝኾነ ኣጋጣሚ ማለት እዩ። እዞም ንሕና ንሕበነሎምን ናቶም ብምዃንና ኸኣ ንዘለኣለም ተሓጒስናሎም ንነብር ሰማእታትና ሲ ብዛዕባ እቲ ኣብ ሰብነቶም ዘሎ ነገር ዘይኮነስ ብዛዕባ እቲ ኣብ ቅድሚኦም ዝረኣዮም ዘሎ ብርሃን ጥራይ ይሓስቡ ምንባሮም እዩ። ሓደ ሰብ ተሃሪሙ ኣዕጽምቱ ተሰይሩ ብሓጻዊን ተለቂሙ ከሎስ ካልኣይ ግዜ ክስዋእ ከሎስ እንደ እሞ ኸኣ ሰብ ኮንካ ከምኡ ዓይነት ነገር ክትርኢ ኣዝዩ ከቢድ እዩ። ስለዚ እንታይ ኢኻ ትርኢ ማለት እዩ ብዛዕባ እቲ ዝተወግእዎ ወይ ኳ ብዛዕባ እቲ ዝኾንዎ ዘለዉ ደይኮኑ ዝሓስቡ ዘለዉ ሲ ብዛዕባ እቲ ኣብ ቅድሚኦም ዘሎ ብርሃን ይሓስቡ ምንባሮም ከምዚ ኣብነት ኣየድልየካን እዩ ልዕሊኣ ማለት እዩ። ሕጂ ኣነ ብውልቀይ ክሪኦ ከለኹ ሓደ ሰብ ንዕላምኡ እንድሕር ነኺሱ፣ ኣብ ቅድሚኡ ሓደ ነገር እንድሕር ኣቐሚጡ ክበጽሖ ከም ዝኽእል ሲ በዚ ኣብነት ትመሃር ኢኻ። ዋላ እቲ ዘይከኣል፣ ዋላ እቲ ዘይከውን ነገር ሲ ክኸውን ከም ዝኽእል ኣብዚ ቦታ መጽየ ተማሂረ እየ። ዋላ ብንውልቃዊ ጉዳይካ ማለት እዩ። ኣነ ከም ሰብ መጠን ሓደ ዓቢ ነገር ክሓስብ እኽእል እየ እሞ፣ እዚ ዓቢ ዝሓስቦስ ቆይ ከመይ ኢሉ ክኸውን ይኽእል ይብል ነይረ እየ። ግን ኣብዚ መጺኻ ግን ሓሳባትካን ባህግታትካን ክሰምር ከም ዝኽእል ብግብሪ እየ እሞ ተማሂረ። ነዚ ግብራዊ ትምህርቲ ብኣብነታዊ መንገዲ ክምህሩኒ በጃን ዝሓለፉ ሰማእታት ድማ ንዘለኣለም ኣለም ክኸብሮም ኣብ ልበይ ድማ ክነብሩ ምዃነይ ስለ ዝፈለጥኩ የቐንየለይ። ሰላም ምሸት። Thank you. So Coming from the diaspora, specifically in America, I think the takeaways for me might be a little bit different, but hopefully they still resonate. For me, it's been about 10 years since I've been back in Eritrea, and I'm only here for 3 weeks. So one of the biggest stories that I've heard, there's a lot of books that I've read, there's a lot of things that I've seen on TV, but I know that for me, being able to be here can give me that energy that I need to be able to do the work that I can in the diaspora. So, coming here, thank you for the opportunity. I didn't know if I could do it, but I'm very glad to be here. I will say that, you know, this area is, you feel it. The atmosphere, the fact that you are in the clouds, the fact that the ground is very hard, there's rocks everywhere, there's thorns, and you're going in and out of the mountains and just being able to drive through it and seeing how hard that is and just imagining what that's like to walk with everything that you're carrying and constantly in fear because you don't know if you're gonna live for the next day. So for me, this has been a very eye-opening experience and being able to physically see everything, because I know, coming from the diaspora and coming from America, that I've only been to Eritrea three times. So sometimes it's very hard for me to imagine what this looks like. And I feel like I can't really understand it until I'm here. So I'm very thankful for that. Being able to see some of the things that happened and understanding that these are my brothers, my sisters, my mom, dad, uncle, aunts, grandparents, you know, they're just like me, and they really put themselves forward. They were selfless. Many of them sacrificed, create the ultimate sacrifice with their lives. And I'm fortunate enough to be living in America, born there, and being able to see how people here are still protecting the land, defending it physically. So anything that I can do in America or in the diaspora is what I want to do, even from far away. And I think this has really been able to provide me with that spark and that understanding and being able to be in this space. And I really hope that more people in the diaspora come, because I think when they come here, they stay in Asmara, they don't leave out of their homes. And this is just a very different space, and it tells me a lot about the work that has happened and the work that still needs to be done. And I'm really fortunate enough to be a part of that and hopefully bring that into the future. So thank you. ዓወት ንሓፋሽ። ንሕና እንዳ 85 ስለ ዝነበርና ኣብዚ ነይሩ ግንባርና። ከም ተዘክሮ ሎም መዓልቲ ዝያዳ ዝመሰጠኒ ልዕሊ እቲ ንፈልጦ ታሪኽ፣ ዋላ እቶም ቀዳሞት ዝነበሩ ያታትና፣ ኣሕዋትና፣ መጋድልትና፣ ብጾትና ዘዕልሉና ዝነበሩን እቲ ብኣካል ዝረኣናዮን ገዲፍካ፣ ልዕሊ ኩሉ ንዓይ ዝመሰጠኒ ሎም መዓልቲ ሓንቲ ከም ዝኽሪ እታ ቅድሚ ናደው ዝነበረት መጥቃዕቲ ናይ ጸጋማይ ክንፊ ድፈትዋ ጓል መስርዒ ኣብኣ እያ ተሰዊኣ፣ ገነት ጓል ባጽዕ። ክዛረብ ከሎ ቋንቁሲ ንብዓት ስዒርኒ። ልዕሊ ኩሉ ንዓይ ድመሰጠኒ ግን እዞም ናእሽቱ ደቅና ብስምዒት ከዘንቱ ከሎሲ ከምዚ ኢሎም ክሰምዑ ከለዉ ክሪኦም ከለዉስ ማዕረ ክንደይ ሃገራውነት ኣብ ውሽጦም ሰሪጽዎም እዞም ደቅና ኢለሲ ተሓቢነ። ናይ ብሓቂ እየ ተሓጒሰ ብልቢ። ምኽንያቱ እዚ ታሪኽ እዚ ንደቅና ዓቢ ሓበን እዩ። ንሕና ጽባሕ ሓለፍቲ ኢና። ንደቆም እውን መጺኦም ስለ ዝረኣይዎ ብኣካል ምርኣይ ምእማን ስለ ዝኾነ ንደቆም እውን ዓቢ ዛንታ ከሕልፉ ከም ዝኽእሉ ብልቢ እየ ተኣማሚነ። ናይ ብሓቂ ናይዞም መንእሰያት ስምዒት ግን ከም ሰብ ንዓይ መሲጥኒ ሎም መዓልቲ። የቐንየለይ። ዝኽሪ ንሰማእታትና። ሓፋሽ። ቀረባ ዝኾነ ድፋዕ እንዳረኣና ከለና ቋንቁ ድበላ ኣነስ ኣብዚ ንስኹም መጺኹም ዘለኹም ሓድሽ ቦታ እዩ ንዓኹም ትርእይዎ ኣለኹም። ንዓይ ግን ብመንፈስ ምስቶም ምሳይ ዝነበሩስ ምስኦም ኣለኹ ምስ በለናስ ከምዚ ብጀካናስ ካልኦት ሰባት ኣብኡ ከም ዘለዉስ ገለ ስምዒት ተሰሚዕኒ። I don't know፣ ንዓይ ጥራሕ ክኸውን ይኽእል እዩ፣ ግን ንኹሎም ከዓ ሰሚዖም ሽረ ከምዚ ገለ ምሽ ብዙሕ ሰብ ዘለና ኮይኑ ተሰሚዕኒ ሃንደበት። ሰብሲ ጽቕጥቅጥ ኢልና ብዙሓት ሰባት ዘለና። እንደን ሃንደበት ከኣ ተረዲእኒ ሽዑ በይንና ከም ዘለና። ትፈትውዎም፣ ማራ ተፍቅርዎም፣ ምሳኹም ዝነበሩ ሰባት ከፊልኩም እቲ ዝኸበረ መንነት ክንውንን ንዓና ጌርኩምና። ንሕና ኣቦታትና ኢኹም፣ ኣዴታትና ኢኽን፣ ኩሉ ሻዕ ምሳና ኣለኹም። ግን ከምዚ ጌርና ነጊርኩምና ዲኮስ ንሕና እውን ብዙሕ መርሚርና ኣይንፈልጥን ኢና ማለት እዩ። ኣነ ብነብሰይ ክዛረብ ማለት እዩ። ሕጂ ሎማዓንቲ ሓደ ዓቢ ነገር ተሰሚዕኒ። እሱ ኸኣ ሞር ሓይልና ዝያዳ ክንፍትሽ ከም ዘለና፣ ከይተረዳእና ኣብቲ ታእሽሙ ምስ ጠሓልና ካድር ክንመሃር ኣለና ገለ ዝብል ዘረባታት ኣብ መንጎ እዞም ንኣሽቱ ዘለና መጺኡ። ኩልና ንሕድሕድና ከምኡ ተባሂልና። ካድርሲ መጺናስ ክንመሃር ኣለና ብመደብ ነዊሕ ግዜ ኮፍ ኢልና ኣብዚ ቦታ ክንፈልጦስ ኣለና። እዚ ምርካብና ዓቢ ዕድል እዩ። እዚ ኸኣ ንዝለዓለ ካልእ ከም ንጥምት ጌርና ማለት እዩ። ሶ የቐንየልና ነቲ ኩሉ ዝገበርኩምና ታሪኽ ኣመስጊነ ብቓላት ክገልጾ ኣይክእልን እየ። ሶ ቴንክ ዩ። ነቶም ጀጋኑ ኣቦታተይ ኮይኖም፣ ኣሕዋተይ ኮይኖም፣ ተጋዲሎም ኣብ ብቕዕቲ ተጋዳሊት ዝገበሩኒ፣ ከም ሓለፍተይ፣ ከም ብጾተይ ኮይኖም እንቀሳቐሱ ዝጸንሑ ጀጋኑ ብጾተይ የመስግን። ሓጻር ስረ ናይ ተጋዳሊት ምዃና ከኣኒ ምልክት ጸኒሕዋ ስለ ዝፈልጦ ማለት እዩ። እታ ስፌት ተሰፍያ ደላ ከኣኒ ብኢድ እያ ተሰፍያ። ካምቻ ስረን ገይረየን ዝወዓልኩ ሎም መዓልቲ ኣብዚ ኣቐሚጠየን ኣለኹ። ዊንታ ዝርግሕ ኣቢልኪ ርእይለይ። እሳተን ኣብ ግንባር ከረን ኲናት ቦታ ከይበጻሕና ከለናስ ጓል ቀሺ ትበሃል ተጋዳሊት ነይራሃና፣ ጅግና ተጋዳሊት እያ። እንደገና ቅድሚኣ ዝትኩስ ቡምባ የለን ፍጹም። ቋንቁ ትዝክራ ትኸውን፣ ትፈልጣ ትኸውን፣ I don't know። ንፍዕቲ በቃ ብትምክሕቲ ንጸላኢ ትፍንፍኖ እያ። ሕጂ ኣብዚ ናይ ግንባር ከረን እንዳኸድና ከለና ንኹናት ኢና ንኸይድ ዘለና፣ ኣብ ሩባ ኢና ዘለና፣ ጌና ናብቲ ዓቐበት ኣይበጻሕናን። ኣብታ ሩባ ከለና ዳኣሰረ፣ ዶሽካ ዳኣሰረላ ነታ ክሳድ ጅምር ከነብላ ከለና ኣብኣ መዓንጣኣ በዝቢዘን ዘብጣኣ ማለት እዩ። ሕጂ ኣብኣ ምስ ተሃርመት ወዲቓ፣ መዓንጣኣ ንመሬት ወዲቑ። ሕጂ ኣብቲ ሳንጣኻ፣ ሓኪም እየ ነይረ ባይ ዘ ወይ፣ ኣብቲ ሳንጣና ማይ ዘፍዚፍና ጨው ጌርና ኣብ ኮንቴነር ንሕዝ ኢና። ከምዚ ንኹናት ገለ ምልክት ገለ ከርእዩኻ ከለዉ ሓበሬታ ትቐምጥ ኢኻ። ሕጂ ብኡ ገይረ ዘፍዚፈ ጸሪገ ነቲ ሑጻ ሓኪመ ብኣርባዕተ ተጋደልቲ ገይረ ኣፋንያ ማለት እዩ። ሕጂ ንሓደ ተጋዳላይ ከብዱ ወይ ቸስት እንድሕር ተሃሪሙ ማይ ኣይሰትን እዩ። ማይ ንኸይሰቲ ሕጂ ማይ ከይተስትዮ ገለ ገለ ኢልካ ኣይትዛረብን ኢኻ ኣብ የለ ግዜ። ኣብዚ ኣቲኻ ፕላስተር ትገብረሉ ኩሉ ተጋዳላይ ከዓ ፈልጣ እዩ። ማይ ኣይሰትን እዩ ማለት እዩ። ሕጂ እዚኣ እንታይ ገይራ? ኣነ መዓንጣይ ወፂኡ ከምዚ ኢለ ስንክልቲ ኮይነ ኣብ ደጀን ክቕመጥ ኣይሓስቦን እየ ዝብል ግምት ሒዛ እንታይ ገይራ? ማይ ከም ደይህብዋ ትፈልጥ እያ። እንዳኸዱ ከለዉ ብራሾ ትርኣስ ክገብሩ ሃቡኒ ኢላቶ። ነዛ ብራሾ እሶም ከዓ ሕራይ ኢሎም እዛ ብራሾ ብዛ ክሳዳ ገይሮምላ፣ በዛ ነፀላ ገይራ ገፃ ሸፊና እዛ ማይ ሰትያታ። ምስ ሰተየታ ኣጋጣሚ እታ ኲናት ናይ እዛ ናይ ግንባር ከረን ዝነበረት ምዝላቕ ኮይኑ ተመሊስና ንድሕሪት ናብቲ ደጀን ወሪድና ኣብቲ ሩባ ጓል ቀሺ እንዳበልና መፂና ብሙሉእና። ጓል ቀሺ፣ ጓል ቀሺ፣ ጓል ቀሺ እንዳበለ መፂኡ ተጋዳላይ ጓል ቀሺ ተሳኢና። ሕክምና ጓል ቀሺ ተበልናዮም፣ ገለ ተበልናዮም፣ መን እያ ጓል ቀሺ ይብሉና። እዛ ዝጋህርያ ሚካኤል በረስ ሓለፈት ኢሉ መጽሔት ኣውፂኡላ ነይሩ። ሕጂ ጓል ቀሺ መፂኣ ድያ? ጓል ቀሺ እዛ፣ ጓል ቀሺ እዛ ቀጣን እዛ ክስቶ? እብሉ፣ እወ። ሕጂ ኣነ ብምንታይ ኣለልያ ከይደ ፈትሸ፣ ፈትሸ፣ ክምክም ድበለ እዩ ዝግንባራ እቲ ጨጉራ። ኩርድድ ኢሉ ክምክም ድበለ እዩ። ብኸምኡ ምኽንያቱ ተነፊሓ እያ በቲ ማይ። በቃ ንኽትስዋእ እዩ። ሽዑ ምስ ረኣይዎ ኣብዚ ኣላ ጓል ቀሺ ኢለ ምስ ነገርክዎም፣ በዓል ዶክተር ተስፋይ፣ በዓል ዶክተር ዞሚ ዘብዘብ እንዳበሉ ኩሉ ገዲፎም መጥባሕቲ ኣሃዱ እትዮም ጠቢሖማ ሓውያ ኣብዚ ጻብራይ ዝበሃል ቦታ ኣብኡ ተሓኪማ ትሕከም ነይራ። ሕጂ ኣነ እቲ ናይ ኣጋር ሓኪም ትምህርቲ ክቕጽል ንጻብራይ ተላኢኸ ማለት እዩ። ኣብኡ ትምህርቲ ከይጅምር መሰበልና ኣብ ክልተ ቀኔና ኲናት ናይ ብደብዳብ እዩ ነይሩ እቲ ኲናት፣ ብደብዳብ ሓዊ እዩ ነዲዱ እቲ ጎቦ፣ እማን እዩ፣ እቲ እማን ተቓጺሉ እዩ ነዲዱ እዩ። ሕጂ እንታይ ትብል ጓል ቀሺ ክንሪኣ ኢልና ምስ ከድና፣ ኣቲ በለ ንእሽተይ ትገብሪ ኣለኺ እዚ ጋንታና ኸ? ኣነ ኣብዚ፣ እስኺ ኣብዚ፣ ጠረባ ኣብዚ፣ እንታይ ደኣ እቶም ጋንታና ደኣ ምስ መን ኣለዉ፣ ምስ መን ዋግኡ ኣለዉ ማለት እዩ። ተመልከታኪ፣ እስኺ ደኣ እንታይ ክትዋግኢ ሕጂ? ኣነ ኸኣ ተላኢኸ፣ ብስራሕ ተላኢኸ ኣለኹ። እንታይ ትብሊ ኣለኺ? ብላ፣ እወይ ክኸይድ እየ ትብለኒ። የላ እንካ ከምዚ ኢላ ትኸይድ። ክኸይድ እየ ትብለኒ። ንዶክተር ባህጉ ከይደ፣ ዶክተር ባህጉ ጓል ቀሺ ትገብራ እያ። ተጠንቀቑ፣ ረእይዋ ከይትኸይድ ንድፋዕ ኣብላ። ዋ፣ ከመይ ገይራ ክትከይድ ንድፋዕ እዚኣ? ድየላ? ዋ፣ እንታይ፣ ከመይ ኢላ እሞ ክትከይድ፣ ከመይ ኢላ ኸ ክትበጽሖ ትብለኒ? ብዝኾነ በታ ፈኸርኣ ገይራታ። ተበጊሳ ከምዚኣ ሰንገል እንዳለት መጺኣስ ሳልሰይቲ ጋንታ ርእዮማ። ጓል ቀሺ መጺኣ! ጓል ቀሺ! ጓል ቀሺ! መርሓባ፣ መርሓባ፣ ሳልሳይ ጋንታ! ሳልሳይ ጋንታ! ተኣለዩ እባ ተጸግዑ እንዳበሉ ከለዉ ጋንታና ረኺቦማ። እው ጋንታና! ኣታ ጋንታና ጓል ቀሺ መጺኣ! ጓል ቀሺ መጺኣ! ሞርታር መጺኣ ጸቒጣ ኣብኣ ተሰዊኣ። እዛ ሚኒታሪ ምናልባት ክስዋእ እኽእል ክህሉ እኽእል ተተሰዊኤ መዘከርታ ተለኹ ኸኣ መዘከርታ ኢለ ሂባትኒ እዘን ክዳውንቲ ኣብቲ ኣጋር ሓኪም ትምህርቲ ምስ ከድኩ ማለት እዩ። እዚ ተዘክሮ እዩ ዘለና ማለት እዩ። እዚ ከሎ ክገልፅዎ ዝፀንሑ እንኳዕ ከምዚኣ ኢልና ተኣኻኸብና። ኩሉ ግዜ ከምዚ ህዝባዊ ግንባር ድብሎ ውዳበ ሓይሊ እዩ። እዚ ውዳበ እዚ ድፈጠርኩም ናይ ማጨሎ ሓለፍቲ ዘለኹም ኣብዚ፣ እዚ ውዳበ እዚ ንስኹም ስለ ድፈጠርኩሞ እዩ ኩሉ ሰብ ስዒብዎ። ኣብ ኩሉ ክፋላት ናይዚ ሃገር ርኢና። ሕጂ እዚ ናይ ሎሚ መዓልቲ ዝወዓልናዮ በየን ከም ዝጅምር እዩ ዝገርመካ። ብጣዕሚ እዩ፣ እንታይ እዩ ተባሂልና ዓንተይ ምስዞም ብጾተይ እንዳዕለልናሲ፣ ሕጂ ንሕና፣ እቲ ዕድመ ስለ ዘለና፣ እቲ ብገለ ጨንፈራት እውን ስለ ዘርከብናሉ፣ ነቲ ህይወት ናይቶም ተጋደልቲ፣ እቶም ተጋደልቲ ስለ ዘርከብናሉ፣ ንኣምኖ ኣለና ታሪኽ። ተጋደልትስ ከምዚ ገብሩ ነይሮም ኣብዚ ቦታ እዚ፣ ከምዚ ዓይነት ታሪኽ ተፈጺሙ፣ ደቂ ኣንስትዮስ ከምዚ ክኣላና ጸንሓ፣ ከምዚ ታሪኽ ፈጺመን። ድሕሪ ነዊሕ እዋንሲ፣ ከምዚ እዩ ነይሩ ታሪኽ ህዝቢ ኤርትራስ፣ ተጋደልቲ ናይ ኤርትራስ ከምዚ እዮም ዝገብሩ ነይሮም ኢሉ ክዕልል ከሎ ሰብ ወይ ጽሑፍ እንድሕር ጸኒሕዎም ነቶም ዳሕረዎት ወለዶስ ዘይከውን ሰብ ወዲ ሰብ ዶ ከምዚ ዓይነት ከም ዝገብር እዩ ኣይከውን ኢሎምሲ ኣይኣምኑን እዮም። ደይእመን ታሪኽ። ምኽንያቱ ወዲ ሰብ ክገብሮ ዝኽእል ኣይኮነን ኣብዚ ተገይሩ ዘሎ። ወዲ ሰብ ክጻወሮ ዝኽእል ኣይኮነን ሰብ ተጻዊሩ ኣብዚ። ስለዚ፣ ክብርን ሞገስን ንስውኣትና ብጣዕሚ በየን ከም ትጅምር ስለ ዝገርመካ ኩላህና ቀሲምና ኣለና። ኣብ ልብና ኣሕድሮ፣ ኣብ ቃሎም ከኣ የጽንዓና። የቐንየለይ። ኣነ ፍሉይ ጠብላሕታ ኣለኒ። ወላ ኣብ መንገዲ ከለኹ ክገልጽ ኣይክእልን እየ፣ ግን ኣብዚ ውሽጠይ ዘሎ እንቋዕ ኣይትርእይዎ። ኣነ እንቋዕ ናትኩም ኮንኩ፣ ንስኹም ከኣ እንቋዕ ናተይ ኮንኩም። የቐንየለይ። ኢና እሞ ንሕና ናይ መን ክንገድፍ ብዛዕባ ዝኽሪ ናይ ስውኣት ኢልና ክንዛረብ ከቢድ እዩ ንዓና። ምኽንያቱ፣ ብዙሕ ነገር እዩ። ኣነስ ናይ በዓል ያሬድ ኢልካ ዲኻ ትዝክር፣ ናይ በዓል ወዲ ኣድጎይ ድዩ፣ እቲ ሕማቕ መስዋእቲ ድዩ፣ ዋላ እቲ ናይ ተወፋይነት፣ መፈላለይ ይስእነሉ። ብዝኾነ ግን ደሓን እዩ። ብዙሕ መስዋእቲ ስለ ዝረኣናሲ ናይ መን ከተቐድም ዘየገድስ። ብዝኾነ ኣነ ግን ኣብ ሓደ ግዜሲ ዝከረኒ ኣብዚኣ ማይ ማኦያ ኣብዚኣ ሩባ ኔርና። ኣብ በለስ ገለ ክንኣሪ በዚ ክንኣራሪ ውዒልና በዚ ጎቦ ምሸት ንድፋዕ ንኣቱ ኔርና። ሕጂ ንድፋዕ እንዳኣተና ትስምዓኒ ነገር እያ። ምሳይ ውዒሉ ኮለል ክብል እኮ በቃ ውሑድ እዩ ነይሩ እቲ በለስ ከኣ ስቕ ኢልካ ኮለል እንዳበልና ክንኣሪ ውዒልና። ሽዑ እቲ ታሽሙ ተሰኪምናዮ ንመጽእ ኔርና። እቲ ሳንኬሎና እቲ ገረወኛ ናይ ኖርወይ እዩ ነይሩ። እዚ ወዲ ምሳይ ክኣሪ ውዒሉ ቀጢን ነዊሕ እዩ ክንዳይ እዩ ዝኸውን። ንኣሽቱ ኢና ኔርና ደቂ 17 18 ንኸውን። ሩባ ሩባ ንኸይድ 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 በዚኣ ናይ ኤርፖርት ወሪድና ሩባ ናይ ማይ ማኦ ሒዝና እንዳኸድና እቲ ወዲ ከይግራህሲ ኣነ ተሪፈ ነይረ ኣዕሪፈስ ከርክቦ ከለኹ እዚ እንታይ ሕጂ ኩሉ እንድዩ ተሓዋዊሱ እቲ መሬት። ሕጂ ሓጹር ነይራ ኣብቲኣ ሩባሲ ከምዚኣ ኢላ ዝተሓጽረት ነገር ኣላ ሓጹር። እቲ ሓጹር ኣብ ልዕሊ እቲ ጉድጓድ ተመሊኣ እያ ነቲ ብሬን ትኽልክለልካ። እቲ ብሬን ኣይርእየካን። ሕጂ ጀሪካን ስለ ዘለካ ከም ስለ ትብል ድንን ድንን ኢልካ ስለ ትሓልፎ ኣይሰምዓንን እቲ ወዲ። ኣታ ትሕት በል፣ ትሕት በል፣ ኣውርዶ እቲ ሰከምሲ ሓቒፍናዮ፣ ከምዚ ብኾፍ ኮፍ ከምዚ ኢልና ሓቒፍናዮ ኢና ንሰግራ ነታ ሩባ ንቖርጻ። ካብኡ ናብቲ ሓንቲ ምስ ከድና ኣይርእየናን እቲ ብሬን። ሰልፊ ሰልፊ ኣቢልና ናብታ ቀያሕቲ ኣባ ናይ እንዳ ማይ ማኦ ንድይብ። ልክዕ እዚ ኩሉ ሙሉእ መዓልቲ ክኣሪ ውዒሉ፣ ተኸኽ ክብል ውዒሉ መንገዲ ኣብኣ ክበጽሕ ከይወረዳ ከምዚኣ ኢሉ ክብርስ ኣብዚኣ እዝኑ ኣእትዩሉ። ሒዝዋ እታ በለሱ ኣብኣ ወዲቑ ነው። ከም ሽዑ ሓሪቐ ኣይፈልጥን። ሕጂ እቶም ጋንታና ርኢና ስለ ዝነበሩ ብቲ መውዓሊ ኮይኖም፣ ኦሮማይ ኢለዮም፣ ከምዚ ኢለዮም። መጺኦም ነቲ ወዲ ተሰኪሞም ወሲዶም ቀቢሮሞ። ነታ በለሶም ከዓ ሒዞም ከይዶም ተዃዒዩ ከሎ፣ ሕጂ እቲ ወዲ ሰኣን ምስማዕ እዩ። ወሪድካ ሓቆፋ እየ ይብሎ ነይረ፣ ኣነ ኣይተረድኣንን። ከምዚኣ ኣብታ ትህረም ቦታ ኮይኑ ቁሊሕ ኢሉሲ፣ ከምዚ ክብል ከሎ እየ በዚኣ ኣትየና ኣሎ። ሕጂ ብሓፈሽኡ እቲ መግለጺ ዕግበት ዘለዎ መግለጺ እዩ ተዋሂቡና። እቲ ትወሃብ ዝወዓለ ከዓኒ ብግብሪ ኣብቲ ቦታ እቲ ዝነበሩ ሰባት ብምዃኖም ከዓ ንሕና ንኣምኖ። መሰረት መንቀሊ ብረት ደሰከመና፣ ተበሪሁና ኣይኮነን ንሞሮር ወፂና። መሰረት መንቀሊ ብረት ደሰከመና፣ ንኽጥዕመና ኣይኮነን ንናቕፋ ወሪድና። ፍቆዶ በረኻ ታባታ ስንጭሮ፣ ኣይጠዓመናን እወ ኩርኳሕ መንቀራቕሮ። ምእንቲ ሰላም ግን፣ ምእንቲ ናጽነት፣ ምእንቲ ሰላም ግን ናይ ህዝብና ቅሳነት መሪጽናዮ ኣለና ክሳብ መስዋእትነት፣ ክሳብ መስዋእትነት። መቐረት ስድራ ቤት ጥዑም ከይጸገምና፣ ንኽጥዕመና ኣይኮነን ንሜዳ ወፂና። መቐረት ስድራ ቤት ጥዑም ከይጸገምና፣ ተበሪሁና ኣይኮነን ኩርኳሕ ደስ ኢሉና። ዝመቀረ ህይወት መዓልታት ንስነት፣ ኣይተበለጽናሉን ተጓርሽና ህይወት። ምእንቲ ሰላም ግን፣ ምእንቲ ናጽነት፣ ምእንቲ ሰላም ግን ናይ ህዝብና ቅሳነት መሪጽናዮ ኣለና ክሳብ መስዋእትነት፣ ክሳብ መስዋእትነት። ወይኑ ጠላሚ ኣብ ስንኩፍ ዝረገጸ፣ ወይኑ ጠላሚ ኣብ ስንኩፍ ዝረገጸ፣ በዚ ሎሚ እዋን ዓወት ዘይመረጸ፣ ናጽነት ዘይመረጸ። መደብና ሰሜናዊ ራእሲ ሓደ ነይሩ። ኮይኑ ግን ኣብ ሓደ ግዜ ኣብቲ ናይ 85 ጸላኢ ጸቕጢ ስለ ዝገበረ ኣብ ባረንቱ ክፍልታት ገለ ከቲቱ ነይሩ። ኣለምሰገድ ተስፋይ እውን ጽሒፍዋ ነይሩ፣ ክልተ ሰሙን ኣብ ድፋዓት ዶ ገለ ገለ ኢሉ ከቲቱሉ ዝነበረ። ሕጂ ኣነ ነቲ ድመጸ ደረከብክዎ፣ እዚኣ ከምዚኣ ከምዚኣ ኢለ ከምታ ደረከበኒ ኣረኪበ ክወጽእ ከለኹ፣ ከይወጻእ ከለኹ ኳሕ ትብል። ነቲ ብጻይ በዚኣ ትእትየና ኣሎ። ተዘንጊዑ ማለት እዩ። በታ ቀጭ ሕርሙ እሳ ትጽልምት እዚኣ ብኣያ ንርኢ ትበላ። ሕጂ እንታይ በልና፣ እዚ ወዲ ምሁር እዩ ነይሩ፣ ናይ እንዳ ዜና እዩ፣ ናይ ስነ ኮኸብ ተምሃረ እዩ፣ ከመይ ደኣ መሰለ ምሁር። ሕጂ ከቲቱ መጺኡ ገለ መለ ብሉና፣ ብጣዕሚ እዛ መስዋእቲ እዚኣ ንዓይ ክሳይ ትገብረና ኣለ። ጅግንነት መዓስ እሞ መግቢ ኮይኑ ዝብላዕ ተኸሺኑ፣ ተጸገብካ ተትርፈሉ፣ ተጠመኻ ትበልዓሉ፣ ብትምኒት ጥራሕ ተስርጾ፣ ጀሚርካ ተቋርጾ ኣይኮነን። ጅግንነት ንስለ ሓቂ ኢኻ ትፍልሞ፣ ትብዓት ይሃሉኻ ክትዛዝሞ። ኤርትራውያን ግን ጅግንነት ትብዓት ስለ ዘለና ክንዛዝሞ ኢና። ኣነ ኣዝየ ዘድንቖ መትከላት ናይ ህዝባዊ ግንባር ግን ካብ ዝፈልጦ ክሳብ ሕጂ ማለት እዩ ዘዕበየኒ ክብል ይደፍር። ማዕረ እቲ ጽንኩር ዝተሓልፈ ዝወዓልናሉ ዕላላት፣ ዝወዓልናሉ ክትኣምኖ፣ ዋላ ኔርካዮ ክትኣምኖ ዘይትኽእል ፍጻመታትሲ፣ ኢዱ ከይሃበ ህዝቢ ኣብ ምንቃሕ፣ ባህላዊ ደረጅኡ ኣብ ምዕባይ፣ ህዝቢ ጥዕናዊ ኩነታት ናቱ ኣብ ምቕያር፣ ዓቢ፣ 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 ዓቢ ካብ ኲናት ዘይጎድል ማለት እዩ፣ ቃልስታት ኣካይዱ። ኩሎም ገባር እዞም ኣብዚ ዓዲ ዝነበሩ ዓቢ ተራ እዮም ተጻዊቶም። ኣእዱጎም ሒዞም፣ ኣግማሎም ሒዞም፣ ብስንቂ ድዩ ብዕጥቂ ድዩ ተሰኪሞም ኣብ ግንባር እዮም ዝኣትዉ ነይሮም። ኣብታ ንሕና ንምህረላን ንድቅሰላን ዝነበርና እንድላል ጎረቤትና ኢድሪስ ዝበሃል ነይሩ። እዚ ኢድሪስ እዚ ከቲቱ ደቁ ሰበይቱ ምሳና እዮም ዘለዉ። ኢድሪስ ከይጸንሐ ተሰዊኡ። ብዙሓት ገባር ናይዛ ዓዲ እውን ገባር ኣብ ኩሉ ቦታታት መስዋእቲ ከፊሎም እዮም ማለት እየ። ስለዚ ናይ ኢድሪስ መስዋእቲ ከዓ ይማ ይባ ይመጻኒ፣ ይማ ይባ እንታይ ሃላ ክብልዋ ከለዉ ደቃ ንሕና ንነብዕ ነይርና። ምኽንያቱ ኣብ ኣፍ ደጌና ኮይኑ ንሕና ፋኒናዮስ ንሕና እንዳመሃርናስ ንሱ ከዓ ተሰዊኡ። ሕጂ ኩሎ ግዜ ደቁ ኣንቲ እንታይ ሃላ ይባ፣ ይባ ኣየነዳእኩሞ ብለና። ምሻ ነቦናስ ኣበይ ሰዲድኩሞ ይብሉ እቲኦም ንኣሽቱ ደቁ። ሕጂ ትሳቐዮ ስቅያት ቀሊል ንሕና ነቶም ብኡ ዝሓለፍና ኸማን እንድዒ ናይ ሎም መዓልቲ ዝነበረ ውዕሎስ ክገልጾ ኣይክእልን እየ። ነዚ ዘለናዮ ህይወት ንኸነስተማቕር ንእስነቶም በጃ ኣሕሊፎም ንእስነቶም ከይጸገቡ ዝሓለፉልና ኣያታትና ኣቦታትና ንዘለኣለም ክብርን ሞገስን ይኹኖም። ኣብዚ ቦታ ምስ መጻኻ ከምዚ ክትናሳሕ ኢልካ ዝመጻኻ ኮይኑ ይስምዓካ። ምኽንያቱ ዝኾነ በደል ወይ ዝኾነ ሓጢኣት ምስ ዝህልወካስ ናብ ኣበ ነብሲ ከይድካ ኢኻ ትናሳሕ በቲ ባህልና። ኣብዚ ኸኣ ኣብቲ መንነት ኣብቲ ገለ ወለቕ ዘለቕ ኢልካ ገለ ኣተሓሳስባ ይመጻካ እዩ። ብብዙሕ ነገር ስለ ትጽሎ ማለት እዩ። ኣብዚ ከባቢና ነዚ ምስ ረኣኻ ግን ብዙሕ ነገር ይስምዓካ ማለት እዩ። ኣብዚ ሲ ህዝባዊ ግንባር ሰብ ይሰርሕ ነይሩ ይበሃል እሞ ሰብ ሓሊፍዎስ መንነት እውን ሃኒጽልና እዩ። ኣብዚ ከቢድ መንነት ማለት እዩ። ኣብ ዝኾነ ይኹን እዋን ወለቕ ዘለቕ ዘየብል መንነት ፈጢሮምልና ኣብዚ። ንመስዋእቲ ከም ተራ ነገር ገይሮም ማዕረ በለጽ ዝሓስብዎ ኣቦታት ነይሮምና ክትብል ከለኻ ከቢድ ፍናን ዝስምዓካ ማለት እዩ። ሕጂ ዝኸውን ብዓብዩ ናይ ንስሓ ቦታ ኢለ ኣለኹ። ኣብዚ ብዙሕ በብውሽጥናስ ብዙሕ ነገር ተናሲሕና ንኸውን ኢና። ከምኡ ኸኣ ኣነ ማለት እዩ። ዝኸበርኩም ተኸታተልቲ፣ እዚ ዝተኸታተልናዮ ናይ ዝኽሪ መደብ፣ ስነ ጥበበኛታት እንታይ ስለ ዝተዓዘቡ እዮም ታሪኽ ሰኒዶም ጦብላሕታ ክገልጹን ዝኽርታቶም ከካፍሉን ዝኸኣሉ? ዝተጓዓዝዎን ዝበጽሕዎን ቦታታት ካበይ ናበይ ነይሩ? እንታይ መልእኽቲ ኸ ሓዚሉ? ዝተፈጸመ ጅግንነት ብመንጽር ሰብ ውዕሎ ተረኽቱ ነዊሕ ዓመታት ንድሕሪት ተመሊሶም ዘዘንተውዎ ታሪኽን እንታይ ይመስል? እዝን ካልእን ዑደት ስነ ጥበበኛታት ኣባላት ተኸታታሊት ፊልም ማጨሎ ኣብ ዝመጽእ መደብ ብሰፊሑ ክቐርብ እዩ። ሰላም ቅነ፣ ርሑስ ሓድሽ ዓመትን በዓል ልደትን።